ኣብ ናይ ሎማዓንቲ ቪድዮ ንካናዳ መፂና ንገብረን ጌጋታት፣ ብኸምዚ ድማ ኣብቲ ክንበፅሖ ዝግባኣና ቀልጢፍና ከይበፃሕና ናትና ክንሪኦ ዝደለና ለውጢ ናይ ካናዳ ወይ እቲ ኣብ ካናዳ መፂና ክንበፅሖ እንደሊ ነገራት ንኸይንበፅሕ ዝዓግታና ሓሙሽተ ነገራት ኣለዋ። እዘን ሓሙሽተ ነገራት እዚአን ብፍላይ ድማ እታ ሓሙሸይቲ ኣብ መወዳእታ ንሪኣ ብጣዕሚ ኣገዳሲት እያ። ንዓና ኢቭን ኣብ ካናዳ ዝፅበየና ዘሎ ህይወት ጽቡቅ ጌራ ክትሕግዘና ትኽእል እያ። እንታይ ይመስላ ንብል ካብ መጀመርያ እስካብ መወዳእታ እንድሕር ርኢና፣ ሆፕፉሊ እተን ንዓይ ዝጠቐማኒ ከምኡ ድማ ዋጋ ዘኽፈላኒ ስለ ዝኾና ንዓኹም ድማ ክጠቕማኹም እየን። ንዓይ ኦረዲ ምስ ግዜ ርእየን ተማሂረለን ብዙሕ ዋጋ ድሕሪ ምኽፋለይ እቲ ግዜ ከይነውሐ ቀልጢፈን ተረዲኤን ፊክስድ ገይረን ኣለኹ። ንስኹም ድማ ምስ ግዜ ዋጋ ከየኽፍላኹም ከለዋ ኣብ ካናዳ መፂኹም ዋጋ ንምንቲ ከየኽፍላኹም፣ ንካናዳ ትመፁ ዘለኹም ሰባት ናይ ካናዳ ዘለኩም ኤክስፔክቴሽን ከመይ ጌርኩም ከተመሓድርዎ ትኽእሉ? ምክንያቱ ኩሉ ሰብ ንካናዳ ክመፅእ ከሎ ምስ ክንደይ ትፅቢት እዩ ዝመፅእ ናብ ካናዳ። ድሕሪኡ ድማ ኣብ ካናዳ ኣትዩ ምስቲ ናይ ካናዳ ላይፍ ብዘይ ምምጥጣኑ ብዙሕ ሰብ ስትረስ ዘይገብር ሰብ የለን። ብዙሕ ሰብ ድማ ንሪኦ ኣለና ኣብ ካናዳ ኣትዩ ዝተረጋገአ ህይወት የብሉን። ከምኡ ብዙሕ ነገር እንዳሓሰበ ትፅቢቱ ካልእ ኮይኑ ይፀንሕ፣ ናይ ካናዳ ህይወት ድማ ካልእ ኮይኑ ይፀንሕ። እንታይ ይመስለን ንብል ድማ እዞም ኩለን እዘን ሓሙሽተ ነገራት ድማ ኣብዚ ናይ ሎማዓንቲ እንታይ ይመስለን ንብል ንረኣየን። እታ ሓምሸይቲ ብፍላይ ክትጠቕመኩም ትኽእል እያ። ንመጀመርያ ግዜኹም ትርእዩ ዘለኹም ሽመይ ናሆም ይበሃል። ናብ ዩቱብ መሃርን ጠቓምን ደሊኹም ትመፁ ሰባት እንድሕር ኬንኩም እዚ ቻናል እዚ ሓደ ካብኣቶም ስለ ዝኾነ ሳብስክራይብ ዘይገበርኩም ከይትኾኑ ኣብ ታሕቲ ራእይዎ፣ ሳብስክራይብ ጌርኩም ናብ ናይ ሎማዓንቲ ቪድዮ ንድረስ። እታ ቀዳመይቲ እምበኣር ኣብ መጀመርያ ኩሉ ሰብ ስራሕ ሒዙ ተረጋጊኡ ዝገብሮ ነገር እንድሕር ሃልዩ እቲ ዝረኽቦ ኣታዊታቱ ወርሓዊ ብዶላር ስለ ዝረኽቦ ከጥፍኦ እዩ ዝግደድ። ቀልጢፉ እዩ ዘጥፍኦ ማለት እዩ። እንታይ ማለት እየ? መብዛሕትና ሰባት ኣብ ካናዳ መፂና ኢና ዶላር ንርኢ ዘለና ወይ ድማ ሰሪሕና ብዙሕ ገንዘብ ብዶላር ነእቱ ዘለና። ቅድሚ ሕጂ ነጥፍኦ ዝነበርና ኣብ ኣፍሪቃ ድዩ ወላ ኣብ ገለ ብዶላር ኣይኮን። ኣብ ካናዳ መፂና ድማ ቀልጢፍና ንቕበሎ እንታይ ዶላር ኢና ንቕበል፣ ካናድያን ዶላር ኢና ንቕበል። ክንቅበል ከለና ድማ ኣብ ክንዲ ሴቭ ንገብር፣ ጽቡቅ ጌርና ከነመሓድሮ ንፍትን፣ እቲ ንቕበሎ ዘለና ደሞዝና ወርሓዊ ኣብ ዘድልዩናን ዘየድልዩናን ነገራት እንዳጥፋእና። ኣብ መጀመርያ እምበኣር ኩሉ ሰብ ድሕሪ ስራሕ ሒዙ ተረጋጊኡ እንዳነበረ ከሎ ዝገብሮ ጌጋ እንድሕር ሃልዩ ቱ ማች ማኒ ስፐንድ ምግባር እዩ። ከምዚ ክብል ከለኹ መብዛሕትኡ ሰብ ስራሕ ሒዙ እንዳሰርሐ ከሎ እቲ ዘእትዎ ዘሎ ኣታዊታቱ ድማ ኣብ ክንዲ ዘመሓድሮ፣ ኣብ ክንዲ ሴቭ ገይሩ ቀስ ቀስ ብቀስ ንብረት ዝገዝእ፣ ቀስ ገይሩ ነቲ ዘድልዮ ነገራት ንክገዝእ ጥራይ ገንዘብ ዘጥፍእ፣ ንዘድልዮን ዘየድልዮን ገንዘብ እንዳጥፍአ ሴቭ ኣይገብርን እዩ። ኢማጂን ግበሩ፣ ኣብዚ ዓዲ መጀመርያ ምስ መፃኹም ፋይናንስ ዝኣተወ የለን፣ ናይ ሞባይል ፋይናንስ፣ ናይ መኪና ዝኣተወ የለን፣ ፋይናንስ ናይ ዝተፈላለዩ ነገራት ዝኣተወ፣ ኢቭን ንገዛ ዘድልዮ ናይ ዓራት፣ ናይ ፍርናሽ፣ ናይ ሳሎን ዝኣተወ ፋይናንስ ኣይነበረን። ከምዚ ጌርካ እንዳነበርካ ከለካ ናይ መጀመርያ ደሞዝካ ለሰይ ንኣብነት 2000 ወይ ከዓ 3000 ክኸውን ይኽእል ደሞዝካ። 3000 ምስ ተቐበልካዮ ቢላት ኣሎ፣ ረንት ኣሎ፣ ከምኡ ዝተፈላለዩ ዝኽፈሉ ኣለዉ፣ ናይ ዋይፋይ፣ ናይ ኢንተርነት ገለ። እቶም ቀንዲ ክንገብሮም ዘለና ንኣብነት ግድን ኢኻ ኢንተርነት ክትከፍል ኣብዚ ዓዲ፣ ረንት ግድን ኢኻ ክትከፍል፣ ብዘይ ረንት ማለት ከይከፈልካ ክትነብር ኣይትኽእልን ኢኻ። ግድን ኢኻ ማለት ኣገደስቲ ዝበሃሉ ነገራት ኣለዉ። ንኣብነት ናይ ገዛ ክኸውን ይኽእል እዩ፣ ናይ ኢንተርነት፣ ናይ ማይ፣ ናይ ኤሌክትሪክ፣ ኣብዚኦም ክትከፍል ኢኻ። ካልእ ንሕና ግን ንገብሮ እንድሕር ሃልዩ፣ እቲ ዝዓበየ ምስ ጌጋ ንገብሮ ግን ኣብዚ ዓዲ እንድሕር ሃልዩ ካብኡ ወፃኢ ድማ ነውፅኦም ወፃኢታታት እዩ። ንኣብነት ካብተን 3000 ነዚ ኩሉ ካቨር ጌርና ኢና፣ ድሕሪኡ ድማ ፋይናንስ ኢልና ሞባይል ንገዝእ። መፅያ ሓዳሽ ሞዴል ናይ 2022፣ 23 እንዳበልና ሓዳሽ ሞዴል ክንገዝእ ገንዘብ ነጥፍእ። ከምኡ ካልእ ፍርናሽ ድማ ኣብ ክንዲ ዘድልዩና ናይ ገዛ ንብረት ድማ ካብ ፌስቡክ ማርኬት ወይ ድማ ካብ ሕስር ዝበሉ ነገራት ድማ ክንዲ ንገዝእ ረኺብ ኢልና ገንዘብ ዶላር ረኺብና ኢልና ስቕ ኢልካ በቃ ስፐንድ ምግባር ገንዘብ ማለት እዩ። ዘድልየካን ዘየድልየካን። ሽዑ ካልኣይቲ ወርሒ ትመፅእ። ካልኣይቲ ወርሒ ድማ ኦረዲ ሴቭ ምግባር ኣይጀመርካን ኣለኻ፣ ኣይተላመድካን ኣለኻ። ጀስት ንዑ ድማ ከምኡ ስፐንድ ማኒ በዚ መፅኡ ሓዋላ መፅኡ ገለመለ እንዳበልካ ገንዘብ ቱ ማች ስፐንድ ምግባር። ካብ ናተይ ተመክሮ ክነግረኩም እንድሕር ኬነ ኦረዲ ኣብ ኣፍሪቃ ከለኹ ምስ ዶላር ስለ ዝነበረ እቲ ዝሰርሖ ነበርኩ ስራሓት ቀስ ብቀስ እየ ዘጥፍኦ ነይረ። ላይክ እቲ ናቱ ቫልዩ ይርዳእኒ ነይሩ። መብዛሕትኡ ሚስቴክ ትገብሮ ግን ኣብዚ ዓዲ መጀመርያ ስራሕ ሒዙ ተረጋጊኡ እንዳሰርሐ ከሎ ገንዘቡ ኣብ ክንዲ ሴቭ ገይሩ ክነብር ዝጅምር፣ ቀስ ብቀስ ሴቭ እንዳገበረ ክንዲ ክነብር ዝጅምር ዘምፀን ገንዘብ ቀልጢፉ ስፐንድ ይገብረን፣ የምፀን ስፐንድ ይገብረን ወርሓዊ ማለት ካብ ፔቸክ ናብ ፔቸክ ይነብር። ስለዚ ድማ ንስኹም ኣብዚ ዓዲ ምስ መፃኹም ወይ ድማ ኣብዚ ዓዲ ሃሊኹም እንድሕር ሃሊኹም መጀመርያ እቲ ናይ ሴቭ ኣጋብራ ኣፍልጦ እንተዘይሃልዩኩም ዝኾነ ክላስ ኣለዉ ክትወስዱ ትኽእሉ ኢኹም። ግን ተመክሮ እንድሕር ሃልዩኩም ኣትሊስት እቲ ኣገዳሲ ዝበሃል ነገራት ግድን ኢኹም ክትከፍሉ። ኢቭን ኢንተርነት ንባዕሉ ክኾን ሕሰር ዝበለ ኢንተርነት ክትደልዩ ትኽእሉ ኢኹም። ንኣብነት ሞባይልካ ኢንተርነት ሃልይዋ ትኸፍላ፣ ናይ ገዛ ድማ ኢንተርነት ሃልይካ ኣትሊስት ሓደ ይቐንስዎ ማለት እዩ። ከምኡ ዝገብሩ ሰባት ኣለዉ። ኣነ ንባዕሉ ዝተረዳእኒ ንሱ እዩ። ምስ ግዜ ኣብ ሰዓት እዚ ኣይንኸፍልን ኢና ናይ ገዛና ኢንተርነት፣ ናይ ሞባይል ግን ንኸፍል ኢና። ምክንያቱ ምስ ናይ ዩቱብ ስራሕ ኣተሓሒዘ ግድን እየ ዝጥቀመሉ ማለት እዩ ኢንተርነተይ። ስለዚ ክልቲኡ ምኽፋል ኣየድልየኩም እዩ። ንኣብነት ውሑድ እንድሕር ኮይኑ ኣታዊታትኩም ሲ ከመይ ጌርኩም ኢኹም ናይ ገዛ ኢንተርነትን ናይ ሞባይልኩም ድማ ኢንተርነት ክትገዝኡ? ኣትሊስት ስጋብ ሴቭ እንዳገበርኩም ድሕሪኡ ኣታዊታትኩም ድማ ደሓን እንድሕር እንዳኾነ መፂኡ ኢትስ ኦኬ ክትከፍሉ ናይ ክልቲኡ። ግን ኣታዊታትኩም ውሑድ ኮይኑ ክልቲኡ ክትከፍል ከለኻ ወፃኢታትካ እንዳበዝሐ ክኸይድ ከሎ ሴቭ ኣይትገብርን ኢኻ። ስለዚ ኣትሊስት ካብቲ እትዎ ዘለኹም ኣታዊታትኩም ወላ ስፐንድ እናገበርኩም ከለኹም ኣትሊስት ግን 10%፣ መብዛሕትኦም ሳክሰስፉል ወይ ድማ ኣብ ናይ ገንዘብ ሳይኮሎጂ ኩሉ ግዜ ዝበሃል እንድሕር ሃልዩ ካብ ወርሓዊ ኣታዊታትካ you have to save 10%። ንኣብነት 2000 እንድሕር ሃልዩ ደሞዝካ ኣትሊስት 10% ሴቭ ክትገብር ኣለካ። ንኣብነት ወይ 100 ቅርሺ ዲኻ ወይ 200 ዲኻ ሴቭ ክትገብር ኣለካ። ከምዚ ተዘይጌርካ እቲ ላይፍ ናይዚ ዓዲ እቲ ግዜ እንዳነውሐ ክኸይድ ከሎ ናይ ካናዳ ላይፍ እንዳኸበደ እዩ ዝኸይድ። ሴቭ ድማ እንተዘይትገብር ሃሊኻ ላይፍ ድማ እንዳኸበደካ ይኸይድ። ሓደ መዓልቲ ስራሕ ሌይ ኦፍ ተባሂልካ ወይ ስራሕ ኣቋሪፅ ተባሂልካ ገንዘብ እንተዘይሃልዩካ እንታይ ክትገብር ኣለካ? ኣትሊስት እቲ ኢመርጀንሲ ፋንድ ዝበሃል ኣለዉ፣ ናይ 3 ወርሒ፣ ናይ 5 ወርሒ፣ ናይ 6 ወርሒ ሴቭ ክትገብር እንድሕር ፀኒሕካ ግን ሃንደበት ስራሕ ጠጠው ኣብል ተባሂልካ፣ ሌይ ኦፍ ተባሂልካ ካብ ስራሕ፣ ካብዛ ዓዲ ዓመት ዓመት ሌይ ኦፍ ዘይብሉ ስራሕ የለን ኣብዛ ዓዲ። መብዛሕትኡ ናይ ካናዳ ስራሕ ሌይ ኦፍ ኣለዎ። ሌይ ኦፍ ማለት ናይ 6 ወርሒ ዝተወሰነ ግዜ ሌይ ኦፍ ትበሃል ኢኻ። ገለገለ ሰባት ከይፀውዕዎም ስቕ ይብሉ፣ ገለገለ ድማ ድሕሪ 6 ወርሒ ገለ ዝፅውዕዎም። ምናልባት ኤኣይ ዝበሃል ኣሎ፣ ግን ኤኣይ ኣይጠቕመካ። ናብ ወርሓዊ 4000 እንድሕር ትእቱ ነርካ፣ ኤኣይ ድማ ክትቅበል 2000 እንድሕር ኮይኑ ብምንም ተኣምር ደይመዋጥን። ብ4000 ዝነብር ዝነበረ ሰብ ብ2000 ክነብር ኣይክእልን። ስለዚ እምበኣር ወርሓዊ ክንክፈል ከለና ደሞዝና ወፃኢታትና ኣሎ፣ ከምኡ ድማ ኣትሊስት ሴቭ ክንገብር ኣለና 10 ፐርሰንት። ስለዚ ሴቭ ናይ ምግባር ተኽእሎኹም እንዳዓበየ ክመፅእ ኣለዎ እምበር ሴቭ ክትገብሩ ተዘይጀሚርኩም ህይወት ናይ ካናዳ እንዳኸበደትኩም ትከይድ እያ። ስለዚ መብዛሕትኡ ሰብ ዝገብራ ቀዳመይቲ ብዛ ዓዲ ደሞዝ እንዳተቐበለ ሴቭ ከይገበረ ቱ ማች ኤክስፐንድ ይገብር ማለት እዩ። ስለዚ እቲ ነቶም ዘድልዩና ነገራት ስፐንድ ንገብር፣ እቶም ዘየድልዩና ነገራት ግን ወይ ድማ እቶም ከይገበርናዮም ሓሊፍና ወላ ሓንቲ ፀገማት ተዘይ ኣምፂኦምልና ስፐንድ ምግባር ኣየድልየናን እዩ። እቶም ለሰይ ንኣብነት ክንገዝእ ከለና ዝኾነ ነገር ክንገዝእ እንድሕር ደሊና፣ ንኣብነት ዓራት ክንገዝእ ደሊና ወይ ጠረጴዛ ድዩ ናይ ገዛ ንብረት፣ ንኸይድ ናብ ፌስቡክ ማርኬት ንኸይድ። እቶም ካብ ፌስቡክ ማርኬት ገዚእናዮም ሲ ደየኽፍኡ ነገራት ወይ ካብ ቲሙ ድማ ንገዝኦም ወይ ካብ ዶናሮማ ዝበሃል ኣሎ ሕስር ዝበሉ። ንኣብነት ትማሊ ምስ ሓደ ዓርኪ ክንገዝእ ከይድና ዝኾነ ጠረጴዛ ናይ መኣዲ ጠረጴዛ። ምስ ከድና ኣብቲ ገዛ እቲ ዝነበረ 300፣ 400፣ 500 ስጋብ 900 ነይሩ እቲ ንብረት። ዝኾነ ንኣብነት ካብተን ዝኾነ ጣውላ ኣብቲ ገዛ ዝኾነ ሕንጣጥ ድዩ ወይ ድማ ዝኾነ ጭራም እንድሕር ሃልይዎ ኣብቲ ኣንጎሎ ድዩ ገለ ናይ ጣውላ መቐመጢ ኣሎ። ኣብ ዝኾነ መኻዚኖ የቐምጥዎ፣ እቲ ዋጋ ድማ ይቕንሱ። ንኣብነት ሓንቲ ጠረጴዛ 400 እንድሕር ነይራ፣ ዝኾነ ተሰይሩ ብጎና ወይ ድማ ተተሸሪፋ ድያ ወይ ተተሓንጢጣ ድያ ካስተመር ክገዝኣ ስለ ዘይክእል ዋጋ ቀኒሶም ኣብቲ መኻዚኖ ይእትውዋ። ካብኡ ድማ ንስኻ ገዚእኻ ዝኾነ ነቲ ተሸሪፉ ዘሎ ጎና ዝኾነ ምልክት፣ እቲ ምልክት ዘሎ ናይ ጣውላ ነገር ንዕኡ ኣመሳሲልካ ሓዳሽ ኣምሲልካ ክትወስዳ ትኽእል ኢኻ። ወላ ሓንቲ ፀገም የብላን። እታ ምልክታስ ንእሽተይ ሕንጣጥ እያ። ሽዑ ክንገዝኦ ድኸድና ዋጋ 400 ኣከባቢ ብ69 ቅርሺ ረኺብናያ ማለት እዩ። ሽዑ ነቲ ዝነበራ ፀገማት ፊክስድ ጌርና ኣመሳሲልና ገለ ስፔሻል ኣምሲልናያ ማለት ሓዳሽ ኣምሲልናያ፣ ምክንያቱ ሓዳሽ ስለ ዝነበረት። ስለዚ ወፃኢታትና እቶም ባዕልና ላይክ ከምዚ ኣከዋዊንና ክንሕልፎም ንኽእል ወይ ድማ ብኻልእ ብሕስር ዝበለ ገዚእና ክንነብሮም ንኽእል ነገራት ከምኡ እንዳገበርና ሴቭ ናይ ምግባር ተኽእሎና ክዓቢ ኣለዎ። ሴቭ ናይ ምግባር ተኽእሎኹም የዕብዩ፣ ላይክ ብዙሕ ገንዘብ ኣይተጥፍኡ ንምባል ኣብቲ መጀመርያ ነዚኣ ትመስል ማለት እዩ። መብዛሕትኡ ሰብ ጌጋ ድገብራ። እታ ካልኣይቲ እምበኣር መብዛሕትኡ ሰብ ጌጋ ድገብራ እንድሕር ሃልዩ compare yourself to other people። ንኣብነት መብዛሕትኡ ሰብ ኣብዛ ዓዲ መፂኡ ሓድሽ ኮይኑ ነዚ ኣብዛ ዓዲ ድማ ነዊሕ ዝፀንሐ ወይ ድማ ምስኡ ድመፅእ ሰብ ብዝተፈላለዩ ዕድላት ድዩ ወይ ድማ ዝኾነ ካብኡ ዝበልፅ ትምህርቲ ሃልይዎ ድዩ ወይ ገለ እቲ ሰብ ድገዝኦ ዘሎ ነገራት፣ ንኣብነት መኪና ይገዝእ፣ ንስኻ ድማ መኪና ከይገዛእካ ትፀንሕ ወይ መሓዛኻ ድያ ገለ ካልእ ገዛ ይገዝእ ገለ፣ ንስኻ ድማ ከይገዛእካ ነዊሕ ግዜ ትፀንሕ። ኣብዚ ድማ ድረኣኽዎም ጌጋታት እንድሕር ሃልዩ ገለገለ ሰባት ነብሶም ምስ ካልእ ሰብ እንዳወዳደሩ ኣብ ክንዲ እቲ ሰብ በፂሕዎ ዘሎ ከመይ ገይሩ በፂሕዎ ኢሎም ልዕሊኡ ክንዲ ዝኾኑ ወይ ድማ ካብኡ ዝሓሹ ሰባት ናቶም መንገዲ ተኸቲሎም ካብኡ ዝሓሹ ዝበሉ ሰባት ክኾኑ ክንዲ ዝፍትኑ ነብሶም ምስ ሰባት እንዳወዳደሩ ነብሶም ከጨንቁ ወይ ድማ ካልእ ሰብ በፂሕዎ ዘሎ ድማ እሶም ከም ደይበፅሕዎ ገይሮም ነብሶም የእምንዎ ማለት እዩ። ከም ኤግዛምፕል ገይረ ክነግረኩም፣ ኣብዚ ዓዲ ፈልጦ 40 ዓመት ዝገበረ ስቲል ስጋብ ሕጂ ገዛ የብሉን። ነዚ ከመይ ገይረ ኣነ ጃጅ ክገብሮ? ጃጅ ክገብሮ ኣይክእልን። ንዕኡ ወላ ሓቲተ ኣብቲ ዕላል ወላ ተተወከስኩዎ ብዙሕ ገንዘብ ስፐንድ ስለ ዝገብር ዝነበረ እዩ ናብ ዓዲ ናብ ዝተፈላለዩ ይሕግዝ ስለ ዝነበረ ገዛ ከይብሉ ፀኒሑ ብዛ ዓዲ። ምናልባት ናቱ ድማ ኢሹ ክህልዎ ይኽእል። ስለዚ እምበኣር መብዛሕትና ሰባት ላይክ ጀነራሊ ኣብ ህይወት ነፍሲ ወከፍ ሰብ ናቱ ጆርኒ ኣለዎ፣ ናቱ ጉዕዞ ኣለዎ። ስለዚ ናይ ሰብ ደይኮንኩም ጉዕዞ ንስኹም ርኢኹም፣ እሱ ከምዚ ገዚኡ፣ እሱ ገዛ ገዚኡ፣ እሱ ክልተ ገዛ ገዚኡ፣ ኣነ ድማ ሓንቲ ገዛ ገዚአ፣ እሳ መኪና ፋይናንስ ኣውፂኣ ብ20,000 30,000፣ ናተይ ድማ መኪና 5,000 ገለ። So what? ነፍሲ ወከፍ ሰብ ነናቱ ጆርኒ ኣለዎ፣ ንስኹም ድማ ናትኩም ጆርኒ ሒዝኩም ኪዱ። Don't compare yourself with other people። ነብስኹም ምስ ካልእ ሰባት ኮምፓየር ኣይትግበርዋ። ነናቱ ሰብ ነናቱ ጆርኒ ኣለዎ። ንዓይ ናተይ ጆርኒ ኣለኒ፣ ነቲ ሓደ ሰብ ድማ ናቱ ጆርኒ ኣለዎ። ኣነ ዩቱብ ከፊተ ቻነል ዩቱብ ስለ ዝሰርሕ ዘለኹ፣ ኦ ዩቱብ ገንዘብ ኣለዎ ኢልካ ናብ ዩቱብ ምምፃእ ኣይኮነስ፣ ወይ እንታይ ኢኻ ክትከውን ትደሊ ንስኻ? እቲ ናትካ ፖቴንሻል ርኢኻ ኣብቲ ንስኻ ተድምዓሉ ትኽእል ነገር ዳልካ ክሰርሕ ዘለካ እምበር፣ ክሰርሕ ዘለካ ዳ እምበር፣ you don't have to compare yourself with other people። ምክንያቱ መብዛሕትኡ ሰብ ዝገብሮ ኣብዚ ዓዲ፣ መብዛሕትኡ ሰብ ዝገብሮ እንድሕር ሃልዩ ነብሱ ምስ ካልእ ሰብ እዩ ኮምፓየር ዝገብር። ስለዚ ነፍሲ ወከፍ ሰብ ነናቱ ጆርኒ ኣለዎ፣ ነናቱ ህይወት ኣለዎ። ስለዚ ናትኩም ጆርኒ ኣለኩም፣ ምስ ካልእ ሰብ ናትኩም ኣይተዋድዋ። መኪና ስለ ዘይብልካ ብባስ ስለ ትኸይድ፣ እሱ ብመኪና ስለ ዝኸይድ፣ so what? ምናልባት ደሞዝካ ውሑድ ክኸውን ይኽእል እዩ። ምስ ግዜ መኪና ዘይትገዝኣሉ መንገዲ ኣይክህሉን እዩ። እሱ ገዛ ገዚኡ፣ ንስኻ ገዛ ኣይገዛእካን። So what? ምስ ግዜ ገዛ ክትገዝእ ትኽእል ኢኻ። ስለዚ እቲ ናትና እቲ ኮምፓየር ንገብሮ ዘለና ናትና ሲ ላይክ ናብ ስትረስ እዩ ደኣ ከብለና እምበር፣ እሱ ስለ ዝቐደመና ንሕና ድማ ደንጒና ኣለና ወይ ድማ ንሕና ሕማቓት ኢና ማለት ኣይኮነን። ኣይኮነን። እቲ ሰብ ኬንዎ ደሎስ ኣየድልየናን እዩ፣ ክንድኡ ክንከውን ወይ ገለ። ናትና ዓለም ኣለና፣ እሱ ድማ ናቱ ዓለም ኣለዎ። ስለ መብዛሕትኡ ሰብ ዝገብሮ እንድሕር ሃልዩ ኣብዚ ዓዲ ነብሱ ኮምፓየር ይገብር፣ ብሰንኪ እሱ ድማ ኣብ ዝተፈላለዩ ስትረስ ይኣቱ። እስኻ ብዙሕ ሰባት ዝሕገዝ ሰብ ክህልወካ ይኽእል እዩ። ስድራ ሙሉእ ክህልዉ ይኽእሉ እዮም ኣብ ኣፍሪቃ ኣሕዋትካ፣ ወይ ስድራኻ ምሉኦም ኣብ ኣፍሪቃ ክህልዉ ይኽእሉ እዮም። ናይዚ ትወዳደሩ ዘለዉ፣ ናይዚ ነብስኻ ተወዳድራ ዘለኻ ኣካል ሰብ ድማ ስድርኡ ኩሎም ኣብቲ ቀዳማይ ዓለም ክህልዉ ይኽእሉ እዮም። ወላ ሓደ ሰብ ዝሓቶ ሓወላ የለን ወይ ዝኾነ ሰብ ዝሓቶ ሓገዝ የለን ኣብ ኣፍሪቃ። ስለዚ እሱ ኣይሕግዝን እዩ፣ ንስኻ ግን ትሕግዝ ኢኻ። ስለዚ ንስኻ ወይ መኪና ዲኻ ወይ ገዛ ክትገዝእ ዝግባእካ ገንዘብካ ካልእ ኢኻ ትሕግዘሉ ዘለኻ። እሱ ድማ ኣይሕግዝን እዩ። ስለዚ ከመይ ጌርካ ኢኻ ነብስኻ ተወዳድራ ምስኡ? ነብስኹም ፕሊስ ኣይተወዳድሩ ምስ ሰብ። ብሰንኪ ነብስኹም ምስ ሰብ እንዳወዳደርኩም ድማ ነብስኹም ኣብ ስትረስ ኣይተእትዉ ማለት እዩ። ብዝተኻእለኩም መጠን ነብስኹም ምስ ካልእ ሰብ በቃ you don't have to compare። ንኣብነት ገለገለ ሰብ ኣብዚ ዓዲ ሓደሽቲ መፂኦም እንግሊሽ ዝዛረቡ ክህልዉ ይኽእሉ እዮም። ንስኹም ድማ እንግሊሽኩም ፅቡቕ ዘይክኸውን ይኽእል እዩ። ስለዚ እንግሊሽ ናትኩም ከመይ ገይረ ከዕቢ ደኣ እምበር እሱ ካባኹም ይበልፅ እሞ እሱ ካባይ ይሓይሽ ገለ። ጀስት ናትኩም ጆርኒ ጥራይ። ነፍሲ ወከፍ ሰብ ነናቱ ጆርኒ ኣለዎ፣ ላይፍ ኣለዎ። ናትኩም ህይወት ጥራይ ፎከስ ጌርኩም ኪዱ። ከመይ ገይረ ኣብ ከምዚ ክበፅሕ፣ ከመይ ገይረ ከምዚ ክገብር፣ ከመይ ገይረ እንግሊሸይ ከመሓይሽ፣ ከመይ ገይረ ከምዚ ዓይነት ስራሕ ክረክብ፣ ከመይ ገይረ ላይሰንሰይ ከውፅእ፣ ከመይ ገይረ ኮርሰይ ክመሃር ደኣ ኢልኩም ሕሰቡ ደኣ እምበር እንታይ ኣላ ኣበሃህላ ኣብ ህይወትሲ ናትካ ምዕራፍ ምስ ካልእ ምዕራፍ ኣይተወዳድራ ዝበሃል። ላይክ ምዕራፍ 15 ዘሎ ህይወት ሓደ ሰብ ናትካ ምዕራፍ ምስ ናይ ካልእ ሰብ ምዕራፍ ኣይተወዳድራ። እንታይ ማለት እዩ? ሓደ ሰብ ምዕራፍ 15 እንድሕር ሃልዩ፣ ንስኻ ድማ ምዕራፍ 1 እንድሕር ሃሊኻ፣ ከመይ ጌርካ ኢኻ ምስኡ ክትወዳደር? ናይ 15 ዓመት ልምዲ ዘለዎ እሱ፣ ንስኻ ድማ ናይ 1 ዓመት ልምዲ ዘለካ ንስኻ። ጽባሕ ንግሆ ነዚ 15 ዓመት ተጓዒዙ በጺሖ ዘሎ ድሕሪ 15 ዓመት ክትበጽሖ ትኽእል ኢኻ። መን ይፈልጥ ድማ ድሕሪ 10 ዓመት ክትበጽሖ ትኽእል ኢኻ። ስለዚ you don't have to compare yourself with other people, even you don't have to see yourself with other people። ነብስኻሲ ምስ ናይ ካልእ ሰባት ዓይኒ ኣይትረኣያ። Just focus yourself and then ናትኩም ጉዕዞ ጥራይ ኣመዓራርዩ ወይ ድማ የዕብዩ። መብዛሕትኡ ዝገብሮ ኣብዚ ዓዲ ነዊሕ ጸኒሑ ወይ ድማ ምስ ግዜ ዝርእዮ ነገር እንድሕር ሃልዩ፣ እንዳ ክሱ ክንደይ ዝገዛ ገዚኡ፣ ክሱ ከምዚ ገይሩ፣ ክሱ ከምዚ በጺሑ፣ ክሱ ከምዚ ተማሂሩ። So what? ኦኬ፣ ተማሃርካ፣ ኪድ ተማሃር። ስለዚ you don't have to compare yourself with other people። እታ ካልኣይቲ ነዚ ትመስል ማለት እዩ። እታ ሳልሰይቲ ድማ መብዛሕትኡ ሰብ ኣብዚ ዓዲ ዝገብራ እንድሕር ሃልዩ ኢምፕሩቭመንት ናይ እንግሊሽ ናትና ማለት እዩ። መብዛሕትኡ ሰብ እንግሊሽ ከየዕበየ ድመጽእ ናብዚ ዓዲ። ቢ ኦነስት፣ ናተይ ድማ ንባዕሉ ከየዕበኹ እየ መጺአ። ግን ስቲል ኣብዚ ዓዲ ነዊሕ ገይሮም ደየዕበይዎ እንግሊሾም ኣለዉ፣ 3-4 ዓመት ገይሮም። ለሰይ ናተይ ተመክሮ ክነግረኩም እየ። መጀመርያ ኣብዚ ዓዲ ብዙሕ ስትራግል ነይሩ ገለ ከም ኩሉ ሰብ። ድሕሪኡ ዝሰርሖ ዝነበርኩ ኣብ እንዳ ስጋ እዩ። ኣብ እንዳ ስጋ ድማ መብዛሕትኦም ኤርትራውያን እዮም ነይሮም። ኤርትራውያን ኣብ ዝነበሩሉ ሰዓት እንግሊሸይ ድማ ሕማቕ እዩ ነይሩ። ሶ ከመይ ገይረ እንግሊሸይ ናተይ ኢምፕሩቭ ክገብሮ ዝኽእል፣ ከመይ ገይረ ከዕብዮ ዝኽእል ኢለ ምስ ሓሰብኩ፣ ከዕብየሉ ዝኽእል መንገዲ ኣይነበረን። ኢቭን ትምህርቲ እንድሕር ከይደ፣ ካብ ትምህርቲ ምስ ተመለስኩ ምስቶም ኤርትራውያን እየ ጥራይ ዝራኸብ። ስለዚ እንግሊሸይ ምስ ካልእ ተዛሪበ ከዕብየሉ ዝኽእል መንገዲ ኣይነበረንን። ሓንቲ ክገብራ ዝነበረኒ እንድሕር ሃልዩ ስራሕ ክቕይር፣ ካብኡ ወፂአ ናብ ካልእ ቦታ ክኸይድ፣ ካብቲ እንዳ ስጋ ወፂአ ናብ ካምፕ ከይደ፣ ናይ ኣጋጣሚ ናይ ካምፕ ስራሕ ረኺበ ናብ ካምፕ ከይደ። ኣብ ካምፕ ግን ክንዛረብ ከለና ኤርትራውያን የለውን፣ ውሑዳት እዮም ኤርትራውያን። መብዛሕትኡ ናተይ ግዜ ግን ምስ ጸለምትን ጸዓዱን እየ ዘሕልፎ። ኣብቲ ሰዓት እዚ ድማ ብጣዕሚ ጠቒመኒ። ኢቭን ንባዕሉ ኣብኡ ኣለዉ ሰባት ዝረኣኽዎም ናቶም ለውጢ ማለት ሶማል መብዛሕትኡ ግዜ እንግሊሽ ይዛረቡ እዮም ንብል ነይርና። ካባና ግን ደሓምቁ ኮይኖም ጸንሑ። ኣብኡ መጺኦም ግን ድፍረት ኣለዎም። ነታ ድፍረት ተጠቂሞም እንግሊሽ ክዛረቡ ይጅምሩ። ሶ ኣብ ሰዓት እዚ ጽቡቅ ገይሮም ተመሓየሾም። ንዓይ ድማ ዝሓገዘኒ እንድሕር ሃልዩ ካብቲ ናተይ ኮሚኒቲ ጠፊአ፣ ካብ ናይ ኤርትራ ኮሚኒቲ ጠፊአ፣ ካብቶም ኤርትራውያን ተዛረብቲ ትግርኛ ጠፊአ ናብ ካልእ ቦታ ስለ ዝኸድኩ፣ ናብ ካልእ ቦታ ስለ ዝተሓወስኩ ንዓይ ድማ ጠቒመኒ። ንስኹም ድማ እንግሊሽኩም እንድሕር ከተመሓየሹ ደሊኹም ወይ እንግሊሽ ናትኩም ከተዕብዩ እንድሕር ደሊኹም፣ you have to change your environment። ኣከባቢኹም ቀይሩ፣ ስራሕኹም ድማ ካብ ምስ ኤርትራውያን ጥራይ ምስ ጸዓዱ ወይ ድማ ምስ ጸለምቲ፣ ምስ ተዛረብቲ እንግሊሽ ጥራይ ግበርዎ። ገለገለ ሰባት ይርእዮም ኣብዚ ዓዲ፣ ላይክ፣ ጸኒሖም እዮም ወይ ድማ እንግሊሾም፣ ኢትስ ኦኬ፣ ኩሉ ሰብ እንግሊሽ ሒዙ ይመጽእ ማለት ኣይኮነን። ኩሉ ሰብ ትምህርቲ ወዲኡ ማለት ኣይኮነን። ኩሉ ሰብ ናይ እንግሊሽ ቋንቋ ክንደይ ሳዋ በጺሑ ሰብ እኮ እንግሊሽ ዘይዛረብ እኮ ኣሎ። ክንደይ ሰብ ኮሌጅ በጺሑ ንባዕሉ እኮ እንግሊሹ ጽቡቕ ዘይኮነ ሰብ እኮ ኣሎ። ኣነ ዝረኣኹም ሰባት ኣለዉ፣ ኮሌጅ ወጺኦም ወዲኦም እንግሊሾም ግን ከምቲ ትጽበዮም ኣይኮነን እንግሊሾም። ኣነ ገለገለ ሰብ ክርኢ ከለኹ ናይ እንግሊሽ ጥራይ ዘይኮነ ወላ ካልእ ቋንቋ እንግሊሽ ከማይ ገይሩ ዝኸብዶ ሰብ ኣይነበረን። ግን ኣብ ሰዓት እዚ ክሪኦ ከለኹ the easiest language ንዓይ ሕጂ እንግሊሽ፣ the easiest ማለት እዩ። ከምዚ ክብለኩም ከለኹ፣ like፣ I'm not perfect፣ ግን እንግሊሽ ቀሊል ኣብ ሰዓት እዚ ማለት ካብ ናይ ካልእ ቋንቋ ክሪኦ ከለኹ ሕጂ ምስ ናይ እንግሊሽ ኣይራኸብን እዩ ማለት እዩ። ስለዚ እምበኣር መብዛሕትኡ ሰብ ኣብዚ ዓዲ ዝገብሮ ጌጋታቱ እቲ ናቱ ኢምፕሩቭመንት ናይ እንግሊሽ ከምዚ ኣይክእልን ኣይኮንኩን ድብል ዘለኹ፣ ከመሓይሾ ግን ኣይጽዕርን። ካብ ግዜ ናብ ግዜ ወይ ትምህርቲ ከይዱ ድዩ ወይ ድማ ኣብ ስራሕ ምስ ጸዓዱ እንዳሰርሐ ድዩ ኩሉ ግዜ እንግሊሽ ክዛረብ ኣይፍትንን እዩ። እቲ ዘለዎ ብቕዓት ናይ እንግሊሽ ከዕብዮ ኣይፍትንን እዩ። ስለዚ እምበኣር ንስኹም ድማ ክትገብርዎ ዘይብልኩም መጺኹም ኣብዚ ዓዲ ትሰርሕዎ ዘለኹም ስራሕ ምስ ሓበሻ እንድሕር ኪኑ ከመይ ገይረ እንግሊሽ ከማዕብል ኢልኩም ሕሰቡ። ትምህርቲ ዶ ክኸይድ? ኦ ትምህርቲ ክኸይድ ኣይክእልን፣ ካልእ ኣለኒ ፕሮግራም ዝጀመርኩ። ኦኬ፣ ግን እታ ናይ እንግሊሽኩም ከተማዕብሉ ትኽእሉ ኣነ ተጠቀምኩምሎም ኣብ ኮመንት ጸሓፉለይ ከርእየኩም እየ። ሓደ መዓልቲ ቪድዮ ሰሪሐ ኣብ እዘን እተን ፖድካስታት ከርእየኩም እየ ወይ ድማ ንዓይ ዝጠቐማኒ ፊልምታት ድየን ገለ ሙዚካት ከርእየኩም እየ ብቪድዮ መልክዕ። ስለዚ እምበኣር ናይ ፖድካስት መደባት ብእንግሊሽ ስምዑ፣ ናይ እንግሊሽ ሙዚክ ስምዑ፣ እንግሊሽ ሙቪ ረኣዩ። ረኣዩ። ከምኡ ድማ ኢንቫይሮንመንትኩም ናትኩም ቀይሩ። ድሕሪኡ እቲ ናይ ኢንግሊሽ ኢምፕሩቭመንት፣ እቲ ናትኩም ናይ ኢንግሊሽ ኢምፕሩቭመንት ክመጽእ እዩ ምስ ግዜ። ሶ መብዛሕትኡ ሰብ ዝገብሮ ሳልሳይ ድማ ኣብዛ ዓዲ ናይ ኢንግሊሽ ኢምፕሩቭመንት ኣየማዕብልን እዩ። ኣይክእልን ኣይኮንኩን ዝብል ዘለኹ፣ ግን ኣየማዕብልን እዩ ማለት እዩ። ካብ ግዜ ናብ ግዜስ ኣየመሓሽን። እዛ ጌጋ እዚኣ ተይባለ ኣመሓይሽዋ። ኣነ መጀመርያ ኢንቫይሮንመንት ስለ ዝቐየርኩ እየ ኣብ ሰዓት እዚ ኢንግሊሽ ክዛረብ ይኽእል እየ ወይ ድማ ንኻልእ ሰብ ክትርጉም ይኽእል እየ ማለት እዩ። ስለዚ ኢንግሊሽኩም ኣመሓይሽዎ። ብፍላይ ኣብ ሰዓት እዚ ኣብ ዝኸድካዮ ኢንግሊሽ ዘሎ፣ ንኣብነት ኣብ ዩቱብ እንድሕር ከይድካ፣ ኣብ ቲክቶክ እንድሕር ከይድካ፣ ፌስቡክ እንድሕር ከይድካ፣ ኣለዉ ብዙሓት ሞቲቬሽናል ስፒከራት ድዮም፣ ቪድዮታት ድዮም ኣለዉ፣ ወይ ፖድካስታት ድዮም፣ ናይ ዩቱብ ፊልምታት ድዮም፣ ገለ ኣለዉ። ኣብኡ ኣቲኹም ኩሉ ግዜ ንዖም ተኸታተሎም። ወላ ኣይትስምዑ። ኢቨን መጽሓፍ እንድሕር ሃልይኩም መጽሓፍ ከተንብቡ ትኽእሉ ኢኹም፣ ወይ ጋዜጣ ገለ። ግን ምንባብ ዘይትፈትዉ እንድሕር ኮንኩም ወይ ምስማዕ ዘይትኽእሉ እንድሕር ኮንኩም፣ መጀመርያ ክትሰምዖ ከለኻ ጋን እዩ ዝኾነካ። ሳምታይምስ ኣለዉ ናይ ገለገለ ላይክ ኣክሰንት፣ it's hard to understand። ንክትርድኡ ይኸብደካ እሞኒ፣ ኣንታ እንታይ ዝብሎ ኣሎ ገለ ትብለካ ኣሎ። ነቲ ኢንግሊሽ ብኢንግሊሽ ጌርካ ተተርጉሞ። ሽዑ እቲ ብኢንግሊሽ ኤክስፕሌን ገበልካ፣ ንስኻ ድማ ትርድኦ። ስለዚ ኣብ ዝኸድካዮ ኣሎ ኢንግሊሽ ኣብ ሰዓት በቃ ኤቭሪዌር፣ በቃ ኣብ ዝኾነ ቦታ እዩ ዘሎ። ስለዚ ክሕግዘኩም ይኽእል እዩ። ብፍላይ ኣብ ዩቱብ ድማ ንዓይ፣ ኣነ ዩቱብ ስለ ዝከታተል ኩሉ ግዜ፣ ቲክቶክ እኮ ኦልሬዲ ሰብ ሓዋዊሱ እዩ ደምፃልካ። መጀመርያ ናይ ኢንግሊሽ ጥራይ ይኮን ደምፃልካ። ናይ ኢንግሊሽ ጥራይ እንድሕር ክትርኢ ጀሚርካ ጥራሕ እዩ ኢንግሊሽ ጥራይ ዝሰደልካ እዩ። ግን እቲ ናትኩም፣ እቲ ንስኹም ትከታተሎ ብትግርኛ ጥራይ እንድሕር ነይሩ፣ ከም ብሓድሽ ኣካውንት ከፊትኩም ኢኹም ናይ ኢንግሊሽ ጥራይ ዝመፀኩም ደኣ እምበር፣ በቲ ቅድሚ ሕጂ ትከታተሎ ዝነበርኩም ትግርኛ ጥራይ ክመፀኩም። ናብ ኢንግሊሽ ከይድ፣ ናብ ዩቱብ ከይድኩም ግን ጀስት ሰርች ግበሩ። ዝኾነ ፖድካስት ድዩ፣ ሙዚክ ድዩ ገለ። ስለዚ ክሕግዘኩም ይኽእል እዩ። ፊልምታት ክትሪኡ ከለኹም ወይ ደርፍታት ክትሰምዑ ከለኹም፣ ላይክ ሳብታይትል ዘለዎ ድማ ክትሰምዑ ፈትኑ። ወይ ሴም ቲንግ ክኸውን ድማ ሙቪ ማለት እዩ። ከምኡ ጌርኩም ተኸታተሉ። ቀሊል እዩ። ብሰዓት እዚ ግድን ትምህርቲ ዘይከድኩም ገለ ይበሉ። ተኸይድኩም ጽቡቕ፣ ዝጸበቐ ኣይከድኩም ድማ ዝጸበቐ ባዕልኹም ክትመሃሩ ማለት እዩ። ስለዚ ሳልሳይ ነዚ ይመስል ማለት እዩ። እቲ ራብዓይ ድማ መብዛሕትኡ ሰብ ዝገብሮ ኣብ ካናዳ መጺኡ ኣብ መጀመርያ ወይ ድማ ምስ ግዜ ቀልጢፉ ተስፋ ይቆርጽ። ንምንታይ ቀልጢፉ ተስፋ ይቆርጽ መሲልኩም? መጀመርያ ኤክስፔክቴሽን ናትና እንታይ፣ ካናዳ መጺእ ኢልካ ገንዘብ ብገንዘብ ትኸውን፣ ድሕሪኡ ብዙሕ ኦፖርቹኒቲ ትረክብ ቀልጢፍካ፣ ወይ ገንዘብ ሰሪሕኻ ኣብ ሓደ ነገር ምግባር፣ ወይ እቲ ተሓሰብካዮ ምብጻሕ ቀልጢፍካ እዩ ዝሓስብ መብዛሕትኡ ሰብ። ግን ከምኡ ዝበሃል የለን። ኣብ ህይወት ጀነራሊ ከምኡ ዝበሃል ቀልጢፍካ ኣብ ሓደ ለይቲ ዝመጽእ ዓወት የለን። ንኣብነት ዩቱብ ካብ ዝጅምር ዓመት ገይረ ኣለኹ፣ ስቲል 3000 ኣይደለም። ናተይ ኤክስፔክቴሽን ዝነበረ ካብ መጀመርያ ግን ቀልጢፈ ዩቱብ ከፊተ 50,000፣ 60,000። ኖ፣ ከምኡ ዝበሃል የለን። ምስ ግዜ ተማሂረ ኣነ ንባዕሉ። ዩቱብ ብሓንሳብ 50,000፣ 100,000 ምብጻሕ ዝበሃል የለን። You have to work hard። ኩሉ ግዜ ክትሰርሕ ኣለካ። ናይ ካናዳ ላይፍ ድማ ብሓደ ለይቲ ዝመጽእ ለውጢ የለን ኣብ ካናዳ። ስራሕ ከይረኸበ እኮ ዓመት ዝገበረ ሰብ እኮ፣ ስራሕ ከይረኸበ እኮ 6 ወርሒ ዝገበረ ሰብ ኣሎ። ስለዚ እምበኣር ኣብ ካናዳ እቲ ዘለካ ጀሚርካዮ ዘለካ ጉዕዞ ጽቡቕ ጉዕዞ ኮይኑ ተተራኢካ ወይ ደሓሽካ ጉዕዞ እንድሕር ጀሚርካ ከም ዘለካ ተተራኢካ፣ ጀስት ክትሰርሕ ጥራይ እዩ ዘለካ። ካብ ዓመት ናብ ዓመት ድማ እቲ ናትካ ለውጢ ድማ ምርኣይ። ኣዘርዋይስ ብሓደ ለይቲ ጥራይ ለውጢ ክረክብ ኢልካ እንድሕር ኣብ ካናዳ እንድሕር ትሓስብ ኮይንካ፣ ከምኡ ዝበሃል የለን ኣብ ካናዳ። ኣብ ካናዳ ጥራይ ዘይኮነስ ጀነራል ኣብ ህይወት ንባዕሉ ከምኡ እዩ። ስለዚ መብዛሕትኡ ሰብ ከምኡ እዩ ዝገብር ኣብ ካናዳ። ትርእዮም ኢኻ ሰባት ዘይተለወጥና ኢሎም ተስፋ ቆርጹ ትርእዮም ኢኻ። ገለገለ ሰባት ዘይተለወጥና ኢሎም ካልእ ካናዳ፣ ካብ ካናዳ ክቕይሩ ዝሓስቡ ሰባት ኣለዉ። ብዙሕ ነገር ዝሓስቡ ሰባት ኣለዉ። ስለዚ ኣብ ካናዳ ብሓንቲ ለይቲ ዝመጽእ ለውጢ የለን። እዚ ክብል ከለኹ ኤርትራውያን ኮኒ ናይ ስራሕ ሰባት ኢና ኮኒ ንፉዓት ኢና፣ ቀልጢፍና ተስፋ ንቆርጽ ኢና ኮኒ። ግን ኣብ ገለገለ ከቑርጹና ተስፋ ዘይነበሮም ንቆርጽ ሰባት ኣለና። ስለዚ ቀልጢፍና ተስፋ ንቆርጽ ሕማቓት ኢና ዘይኮንኩ ድብል ዘለኹ፣ ግን ቀልጢፍኩም ተስፋ ኣይትቑረጹ። ገለገለ ሰባት ናይ ካናዳ ህይወት ብዙሓት ሰባት ይረኽቡኒ እዮም። ለሰይ ንኣብነት ሓደ ሰብ መጺኡ ኣብ ቅድሚ ቀረባ ግዜ ደዊሉለይ ዝነበረ ሰብ እንድሕር ነይሩ፣ ደዊሉለይ ሓቲትኒ፣ ዝኾነ ሓሳባት ኣይድያ ሓቲትኒ። ዝሓተተኒ እንታይ ኢሉ እዩ? ጀስት መጺኻ ኣለኻ ሕጂ፣ ንኣብነት ናይ ተማሃራይ ናይ ኮሌጅ ኢኻ ነይርካ፣ ሰርቲፊኬት ኣለካ። ስለዚ በዚ ሒዝካዮ ዘለኻ ሰርቲፊኬት ስራሕ ረኺበ፣ በቲ ሓሲበ ዝነበርኩ ክሰርሕ ዘይኮንካ ትብል፣ ብኡ ስለ ዘይሰራሕካ ድማ እሱ ኣይሰርሕን እዩ ማለት ዘይኮነ፣ ጀስት ሕጂ በቲ ዝረኸብካዮ ነገር ጀምር፣ እቲ ሒዝካዮ ዝመጻኻ ድማ ንመጻኢ ክሕግዘካ ይኽእል እዩ። ግን ብኡ ክትሰርሕ ትኽእል ኢኻ። ንሕጂ ግን ብዝረኸብካዮ ጥራይ ጀምር፣ ምስ ግዜ እሱ ክሕግዘካ ይኽእል እዩ። እምበር ንዕኡ በቲ ናተይ ኣነ ሓሲበዮ ዝነበርኩ፣ በዚ ዘለኒ ሰርቲፊኬታት ስራሓት ዘይረኸብኩ ኢልካ ተስፋ ክትቆርጽ የብልካን። ጀምር ሕጂ በቲ ኣጋጢሙካ ዘሎ፣ ድሕሪኡ ድማ ነቲ ንዓኻ ደልካ ድማ ብኡ ጌርካ ክትሰርሓሉ ዘይትኽእል ነገር ኣይክህሉን እዩ ምስ ግዜ። ጀስት ከመይ ጌርካ ይስራሕ ኢልካ፣ ከመይ ጌርካ ንዕኡ በቲ ናተይ ዘለኒ ስኪል ክረክብ ይኽእል ኢልካ ሕሰብ። ድሕሪኡ ብኡ ከስርሓካ ዝኽእል ድማ መንገዲ ድማ ኣናዲ እምበር፣ ሕጂ ግን ጀስት በቲ ዘለካ ጥራይ ስራሕ ኢለ ሓሳባት ሂበዮ። ስለዚ ከምኡ ክንስሙ ማለት ኣነ ኣብ ኣፍሪቃ ከለኹ ኩሉ ግዜ ዝደጋግሞ እንድሕር ነይሩ፣ ናይ ቶርኒዮ ዝበሃል ናይ ጋራጅ ማሽኒስት እየ ነይረ፣ ማሽን እየ ዝሰርሕ ነይረ። ኣብ መጀመርያ ዓመት ኣይረኸብኩን፣ ኢቭን ኣይነበረን ትፅቢት ማለት እዩ። ምናልባት ኣብ ኣፍሪቃ ዝነበርኩሉ ሰዓት በዚ ሞያ እዚ ክሰርሕ እየ ካናዳ ኣትየ ይብል ነይረ። መፂአ ግን ኣብዛ ዓዲ ክኸዶ ዝነበረኒ ጆርኒ ነይርኒ። እዋ ኣይረኸብኩን እማ እዚ ኣይሰርሕን ኢለ ሱቕ ዘይኮንኩ ክብል ዘለኒ። እንታይ የድሊ ንዑ? እንታይ የድልየኒ ንዑ ብኡ ጌራ ብኡ ክሰርሕስ እንታይ የድልየኒ ኢለ ይሓስብ። ትምህርቲ ክኸይድ ኣለኒ፣ ሰርቲፊኬት ከውፅእ ኣለኒ፣ ናይዚ ዓዲ ልምዲ ክህልወኒ ኣለዎ ኢለ ሓሲበ። ኦኬ ኢለ ካልእ መንገዲ ድማ ሽዑ ሒዘ ናብ ካልእ ዓለም ኣትየ ኣብ ካልእ ስራሕ ይሰርሕ ኣለኹ ኣብዚ ሰዓት እዚ። ወይ ኣብ ካልእ ነገር ኣሎ። ንስኹም ድማ ሒዝኩሞ ዝመፃኹም ቀልጢፍኩም ዘይረኸብኩም እንድሕር ኮንኩም ጊቭ ኣፕ ክትገብሩ የብልኩም። ሒዝኩሞ ዝመፃኹም እንዳሰራሕኩም እንድሕር ኣይሰርሕን እዩ ማለት ኣይኮነን፣ ክሰርሕ እዩ ምስ ግዜ። ሕጂ ግን በዚ ዘለኩም ስርሑ። ገለገለ ሰባት ተስፋ ደቆርፆም ቀልጢፉ እቲ ሓሲቦሞ ዝነበሩን እቲ ኣጋጢሞም ዘለውን ድማ በበይኑ ይኾኖም እሞኒ ቀልጢፎም ሽዑ ብናይ ህይወት ካናዳ ተስፋ ይቆርፁ። ስጋብ ዓዲ ምቕያር ዝበፅሑ ሰባት ኣለዉ። ተስፋ ደቆርፁ የብልኩም። Like, success is not coming in one night። ኣብ ሓደ ለይቲ ኣይመፅእን እዩ ሳክሰስ። ኩሉ ግዜ ኣብ ካናዳ ዝሓተና ነገር እንድሕር ሃልዩ ፔሸንት ክንኮን ኣለና። ካብ ግዜ ናብ ግዜ you have to learn፣ ክንመሃር ኣለና። ካብ ግዜ ናብ ግዜ ዝተፈላለዩ ማለት እዩ። ኢቭን ናይ ህይወት ጀርኒ ክኾን ይኽእል እዩ፣ ትምህርቲ ክኾን ይኽእል እዩ፣ ዝተፈላለዩ ማለት እዩ። ከምኡ ስራሕና ኩሉ ግዜ ኣብ ስራሕና ድማ ቀልጢፍና ክንረክብ ተዘይክኢልና ኩሉ ግዜ ኪፕ ኣፕላይንግ፣ ኩሉ ግዜ ኣፕላይ ንገብር ስጋብ ንረክብ ስራሕ፣ ስጋብ ትደልኛ ዘለና ንገብር። ጀስት ጉዕዞ ክቋረፅ የብሉን። ዓቕልኻ ይሓተና እዩ ናይ ካናዳ ህይወት፣ ስኪላት ትምህርታት ይሓተና እዩ፣ እቲ ለውጢ ድማ ማለት እዩ። ደሞዝካ ክውስኽ፣ ዝሓሸ ገንዘብ ክተእቱ እንድሕር ኮንካ፣ ሕጂ ብሰዓት 3,000 ትኽፈል እንድሕር ነይርካ፣ ፅባሕ ንግሆ 10,000 እንድሕር ክትክፈል እንድሕር ኮንካ፣ ኩሉ ግዜ እናተምሃርካ ክትከይድ ኣለካ፣ ሞያታት እንዳዕበኻ ክትከይድ ኣለካ። ስለዚ ዓቕሊ ይሓተካ እዩ ናይ ካናዳ ህይወት። እቲ ህይወት ዋላ ቀልጢፉ ተስፋ ደቁርፅ እንድሕር ኮይኑ ግን ክትገብሮም ዘለካ ነገራት እንድሕር ኣለሊኻ ተስፋ ደቁርፅ ዓዲ ኣይኮነን። ስለዚ መብዛሕትኡ ሰብ ገለገለ ሰባት ዝገብሮ ቀልጢፎም ተስፋ ይቆርፁ ኣብ ካናዳ። ስለዚ ተስፋ ኣይትቁረፁ ንምባል እቲ ራብዓይ፣ ተስፋ ኣይትቁረፁ ቀልጢፍኩም ኣብ ካናዳ። ሓምሻይ ናይ መወዳእታን ድማ ዝረኣኽዎ እንድሕር ሃልዩ ኣብ ካናዳ መብዛሕትኡ ሰብ ኔትወርክ የብሉን፣ ምስ ካልኦት ሰብ ኮሚኒኬሽን የብሉን። ኣብዚ ዓዲ መፂኡ መጀመርያ ዝረኣኽዎ ኣብዚ ዓዲ 10 ዓመት 20 ዓመት ይገብሩ እሞኒ ኮኔክሽን ዝበሃል የብሎምን። ካብ ገዝኦም ናብ ስርሖም፣ ካብ ገዝኦም ናብ ስርሖም፣ ኢቭን ቀዳመ ሰንበት ናብ ስርሖም፣ ናብቲ ቤተክርስትያን ንባዕሉ ደይመፁ ሰባት ኣለዉ። ወላ በዓል ከይኑ፣ ምክንያቱ ካብ ገዝኦም ናብ ስርሖም፣ ካብ ገዝኦም ናብ ስርሖም። ከምዚ ይኾኑ ሰባት ምናልባት ንህይወት ፋይት ክትገብር ወይ ድማ ንህይወትካ ከተጣጥሕ ገለ ከምኡ ክሰርሕ ትኽእል፣ ግን ኣትሊስት ድማ እቲ ምስ ሰባት ደራኸበካ ሰዓት ክህልወካ ኣለዎ ወይ ምስ ካልእ ሕብረተሰብ ድዩ ገለ። እንታይ ድበሃል ኣበሃል ኣሎ? Your network is your net worth ድበሃል ኣበሃል ኣሎ። So እቲ ናትና ኔትወርክ እዩ ፀጋና። ስለዚ ምስ ሰባት ኩሉ ግዜ ምርኻብ፣ እቲ ዘሎ ኦፖርቹኒቲ ከመይ ይኸይድ ኣሎ ምባል፣ ዘሎ ድማ ዕድላት ምልላይ፣ ምስ ሰባት ተራኺብካ እቲ ናትካ ዘለካ ፀጋ እዩ ደወስኸልካ ደኣ እምበር ጀስት ኮኔክሽን የብልካን ምስ ሰብ፣ ኔትወርክ የብልካን ምስ ሰብ፣ ጀስት ስራሕ ገዛ ስራሕ ገዛን ጥራይ እንድሕር ኮይኑ ብዙሓት ነገራት እዮም ድሓልፉኻ። ለሲ ኣብ ሰዓት እዚ ኣነ ኣብ ካምፕ ኣለኹ፣ ምስ ኤርትራውያን ኦልሬዲ ብቴሌፎን ክራኸብ ኣለይ፣ ምስ ካልእ ሕብረተሰብ ግን ክራኸብ ከለኹ ግን ናቶም ገለ ተመክሮ ይረክብ፣ ናቶም ገለ ህይወት ድማ ካብኦም ይላለ፣ ንዓይ ዝጠቕመኒ ነገራት ገለ። መብዛሕትኡ ሰብ ኣብዚ ዓዲ ኣስተውዒልኩምሉ እንድሕር ኮንኩም ገለገለ ሰባት መብዛሕትኡ ነዊሕ ዓመት ዝገበረ ብፍላይ ጀስት ምስኡ ጥራሕ፣ ብፍላይ ድማ ጸዓዱ ዝተመርዓወ ሰብ፣ ብፍላይ ምስ ካልእ ሕብረተሰብ ዝተመርዓወ ምስ ናቱ ሕብረተሰብ የብሉን ርክብ፣ ጀስት ምስኦም ጥራሕ እዩ ዝኸይድ። ስለዚ ኔትወርክኩም ወይ ድማ ናትኩም ኮኔክሽን ኣገዳሲ እዩ ኣብ ካናዳ። ክህልወኩም ኣለዎ ኮኔክሽን። ብፍላይ እኮ ብሰዓት እዚ ክትሪኦ ከለኻስ ኢቭን ንባዕሉ እኮ ምስ መተዓብይትኻ የብልካን ኮኔክሽን፣ ምስ ኣብ ስደት ምሳኻ ነዊሕ ዝገበሩ ሰባት ኮኔክሽን የብልካን። ጀስት ናብ ስራሕ ጥራይ። Don't get me wrong፣ መብዛሕትኡ ሰብ ኮኔክሽን ዘይብሉ ወይ ድማ ኔትወርክ ዘይብሉ ኢለ ዝሓስብ ኣነ ግዜ ስኢኑ ኣይኮነን ወይ ግዜ ስለ ዘይብሉ ኣይኮነን። እንታይ ደኣ ኣሉ በቃ ኣብ ሞባይል ጥራይ ይገብሮ ግዜ፣ ይሰርሕ ስራሕ፣ ዕረፍቲ ይወፅእ፣ ኣብ ግዜ ዕረፍቲ ግን ተራኺቡ እንታይ ኣሎ ከመይ ይኸይድ ኣሎ ህይወት ገለ ኢሉ ወይ ትደልይዎ ደሎ ቅዲ ዝሓትት ጀስት ስክሮል ጥራይ ይገብር ኣብ ሶሻል ሚድያ። ብዙሕ ነገራት ሽዑ ይሓልፎ፣ ብዙሕ ዕድላት ይሓልፎ። ከም ኔትወርክ ክሕግዘኩም ይኽእል እዩ ኣብ ካናዳ። ንዓይ ጠቒመኒ እዩ። ኣብ መጀመርያ ስራሕ ስኢነ ኮለል ክብል ከለኹ ምስ ሰባት ነይርኒ ኔትወርክ፣ ምስ ሰባት ነይርኒ ኔትወርክ። እሱ ድማ ጠቒምኒ ስቲል ኣብ ካምፕ ቀልጢፈ ስራሕ ከም ዝረክብ ገይርኒ። ንስኹም ድማ ገለገለ ሰባት ደው ኢልኩምሎም ኢግኖር ዝገብሩኹም ሰባት ክህልዉ ይኽእሉ እዮም። ደው ኢልኩምሎም ድማ ዘይቅበሉኹም ሰባት ክህልዉ ይኽእሉ እዮም። ሰው ካልእ ሰብ ኢኹም ትቕይሩ ክትደውሉ። ደው ኢልኩም ኦኬ ከምዚ ነይርኒ ትብልዎም ትሓትዎም። ምድዋልኩም ደይመቁራት ገለ ማለት ንስራሕ ማለት እዩ። ኣብ ካልእ ድማ ኔትወርክን ኮኔክሽን ኣብ ካናዳ ብጣዕሚ ኣገዳሲ። ኢቭን ሞር ዛን ናይ ኣፍሪቃ ድማ፣ ኣፍሪቃ እኮ ኦልሬዲ ትደዋወል ኢኻ ኣለና። ግን ብዙሕ ኣገዳስነት ዘይክህልዎ ይኽእል ኣብ ኣፍሪቃ። ኣብዚ ዓዲ ግን ኣገዳስነት ኣለዎ። ንዕድላት ማለት እዩ፣ ነቲ ዘለዎ። ለሰይ ትማሊ ብዛዕባ ዝኾነ ነገር ነዕልል ነይርና፣ ኣነ ደይፈልጦ ብዛ ዓዲ፣ እሱ ድማ ዝፈልጦ ነጊርኒ። ኦኬ፣ ከምዚ ባሎ የድልየኒ እዩ ኢለ ሽዑ ካብኡ ተቐቢለ። ኣብ ዝተፈላለዩ ቦታ ክኾን ይኽእል እዩ። ንኣብነት ኣብ ቸርች ክኾን ይኽእል እዩ፣ ናይ ኤርትራውያን ቸርች ወይ ድማ ናይ ኣምሓሩ ቸርች እንድሕር ኮይኑ፣ ወይ ኣብ ቤት ትምህርቲ ክኾን ይኽእል እዩ፣ ወይ ድማ ኣብ ስራሕ። ምስ ሰባት ኮኔክሽን እንተሃልዩካ፣ ጀስት ንስኻ ስራሕካ ጥራይ እንድሕር ኮይኑ፣ ሞባይልካ ጥራይ እንድሕር ኮይኑ፣ ብዙሕ ዕድላት እዩ ዝሓልፈካ። ስለዚ ንዓይ ኣብቲ መጀመርያ እሱ እዩ ጠቒመኒ። ኔትወርክ ኣብ ሰዓት እዚ ከማን ቁርብተይ ብዙሕ ኣይኮንኩን ኣብ ሰዓት እዚ እቲ ናተይ ኔትወርክ። ኣብቲ መጀመርያ ሰዓት ግን ኔትወርክ ብጣዕሚ ነይሩኒ ምስ ሰባት፣ ኢቭን ምስቶም ዘይፈልጡኒ ሰባት ኣብዚ ዓዲ መፂአ ተላለኹዎም ገለ ኔትወርክ ብጣዕሚ ፅቡቅ ነይሩ። ሞር ኣብዚ ዓዲ ሕጂ ኣለዉ ፀለምቲ፣ ዝፈልጡኒ ወይ ድማ ንራኸቦም ገለ ካብኦም ብዙሕ እየ ዝረክብ። ብሓፈሻዊ ስለ ዝነበረኒ ንዓይ እቲ ናተይ ደሓን ነይረ ኣብ ኮሚኒኬሽን ምስ ሰባት ደሓን ነይሩ፣ እቲ ናተይ ዲፕሎማሲ ፅቡቕ እዩ ምስ ሰባት። ስለዚ ንስኹም ድማ እንድሕር ፅቡቕ ተዘይኮይኑ ቅድሚ ሕጂ ዝነበረኩም ዲፕሎማሲ ድዩ ወይ ድማ ኔትወርክኩም ድዩ ገለ ክሕግዘኩም ይኽእል ኣብ ካናዳ። ኦነስትሊ ራእይዎ ዋላ ባዕልኩም ፈትንዎ ዋላ። ኣብዚ ዓዲ ኪዱ ኣብ ቸርች፣ ኣብ ቸርች እንታይ ይግበር? ሰምታይምስ ሕጂ ኣነ ኣብ ከተማ ስለ ዘይነብር ናይ ቸርች እንታይ ይግበር ገለ ይሓልፈኒ ኸውን እዩ። ኣብኡ ኣለኒ ገለ ጎኒ ገለ ኣብ ገለ ናተይ ጎኒ ኣብ ከምኡ ስንፍና ክህልወኒ ይኽእል እዩ። ምክንያቱ ምስ ናይ ኣብ ካልእ ስለ ዝነብር ናይ ቸርች ዕድላት ክሓልፈኒ ይኽእል እዩ። ንስኹም ድማ እንድሕር ኣብ ካናዳ ሃሊኹም ኣብ ቸርች ኣብ ከተማ እንድሕር ትነብሩ ሃሊኹም ኣብ ቸርች እንታይ ይግበር እንታይ ይወሃብ ኣብኡ ናይ ካናዳ ፕሮሰስ ድዩ ገለ መለ ድዩ ናይ ቸርች ፕሮሰስ ድዩ ገለ ኣብኡ ክትረኽቡ ትኽእሉ እዮም። ወይ እቲ ናይ ኮሚኒቲ እንታይ ይግበር ገለ ድምልከተኩም ማለት እዩ። ብሓፈሻ ንኩሉ ሰብ ድምልከት ንዓኹም ግን እቲ ኔትወርክ ስለ ዘይበልኩም ብኸምኡ ሓልፈኩም ይኽእል እዩ። ስለዚ መፂኹም ኣብ ትምህርቲ ኹኑ በዓል ኣብ ትምህርቲ እንታይ ይግበር ኣብ ስራሕኩም እንታይ ይግበር ኣብ ዝተፈላለዩ ቦታ። So ኔትወርክ ኣብዚ ዓዲ ኣገዳሲ እዩ። ምክንያቱ your network is your net worth እዩ ዝበሃል እና ኮሚኒኬሽን ክሕግዘኩም ይኽእል እዩ። So build your network ማለት እዩ ኣብዚ ዓዲ። ከምቲ ኩሉ ግዜ ዝብለኩም ኣብ ካናዳ በቲ ሓቂ ክንዛረብ እንድሕር ኮይና ኣብ ካናዳ ኣሎ ኦፖርቹኒቲ ኣሎ። እቲ ዘሎ ኦፖርቹኒቲ ግን በየን ይርከብ ምድላይ እዩ። ናትካ ኮኔክሽን ምስ ሰባት ዘለካ እንታይ ይግበር ኣሎ ኣብ ካናዳ ደሊኻዮ ዘለካ ድማ ኣበይ ይርከብ ኢልካ ምፅናዕ እዩ። ምስቲ ንዕኡ ንኣብነት ሓደ ሰብ ስራሕ እንድሕር ደሊኻ ነቲ ደሊኻዮ ዘለካ ካምፓኒ ክትኣትዎ ደሊኻ ዘለካ ኣብኡ ዘሎ ሰብ ረኺብካ ንዕኡ ተዘራርቦ ወይ ድማ ካልእ ነገር ንኣብነት ናይ ባንክ ሲስተማት ናይ ልቓሕ ኣብ ካናዳ እንድሕር ልቓሕ ልዕሊ ዓቕን ኮይንካ ኣሎ ልቓሕ ከመይ ገይረ ከቃልሎ ዶ ይኽእል ኢልካ ድማ ምስቶም ናይ ልቓሕ ደቃልሉ ኤርትራውያን ኣብ ከምኡ ዓይነት ዝሰርሑ ሰባት ተራኺብካ ድማ ምስኦም ኢን ሚን ምባል። ኣብ ካልእ ፅፍሒ ድማ ኣብ ካልእ ፖዚሽን ኣብ ካልእ ኦኩፔሽን ድማ እንድሕር ከድኩም ክትውከስዎም ትኽእል ኢኹም። ስለዚ ኣብ ካናዳ to be honest ኣሎ ኦፖርቹኒቲ፣ እቲ ኦፖርቹኒቲ ንረኽበሉ መንገዲ ድማ ምንዳይ ድማ ናትና ጉዕዞ ክኸውን ዘለዎ እምበር ንሕና እቲ ኦፖርቹኒቲ ኣይረኸብናዮን እሞ ኦፖርቹኒቲ ማለት የለን ማለት ኣይኮነን። So ናይ ሎማዓንቲ ቪድዮ ነዚ ይመስል። ሆፕፉሊ ክጠቅም እዩ ዝብል ተስፋ ኣለኒ። ፕሊዝ ቶም ሳብስክራይብ ይገበርኩም ሳብስክራይብ ግበሩ። So ከምቲ ኩሉ ግዜ ዝብለኩም thank you so much. See you next video.